ሸዊት ስገም። ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ገዝሚ። ኣቱም ሰባት ትጽቢት ነዊሕኒ፣ እቲ ትህቡኒ ሕጂ ዘይትህቡኒ። ኣቱም ሰባት ሃባ ሃባ በዚሕኒ። ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ገዝሚ። የለን እምበርን ከይትጸበ፣ ባሃባ ሃባ ዓቕለይ እምበር ኣጽቢበ። የለን እምበርን ከይትጸበ፣ ባሃባ ሃባ ዓቕለይ እምበር ኣጽቢበ። ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ። ገዝሚ፣ ገዝሚ፣ ገዝሚ። ኣቱም ሰባት ትጽቢት ነዊሕኒ፣ እዚ ትህቡኒ ሕጂ ዘይትህቡኒ። ኣቱም ሰባት ሃባ ሃባ በዚሕኒ። ትጽቢት፣ ትጽቢት። እዚ ንዓኻ፣ እዚ ንዓኺ የለን። እዚ ንዓኻ፣ እዚ ንዓኺ የለን፣ የለን፣ የይ። ጀርዲን፣ እታ ጀርዲን ምኹዓት እባ ግርም ማይ የስቲ ወደ። እታ ገንዘብ እሞ ከምዚኣ እዩ። ሰብ ይጭበጥ እሞ ከምዚ ዝጭበጥ ርኢ ይፈልጥ። የልደብን ምኩስኳስ ክንብሎ ኢና። ኣንታ ባባ፣ መወዳእትኡስ በይንኻ ከም ትዛረብ ዶ ገይሮምኻ? ኣይዳ እሞ። እቲ ገዛ ዶ ጸሊእኻዮ ኣብዚ ሕሸኒ ኢልካ? ገዛና እኳ ኣጽሊኦምና። ምዚ ምዝራብ ሓይሽ፣ ኣብዚ ኮንካ ንፋስ እንዳወሰድካ። ምዝራብ ሓይሽ። ባካ። ኢለ እንዴ? ኣታ ባባ፣ እንታይ ኢና ንኸውን ዘለና? እንታይ ኢና ቁሩብ ከ እንታይ ኢና ንኸውን ዘለና? ቁሩብ ትሓስብ ዶ ንእሽተይስ እንታይ ኢና ንኸውን ዘለና? ብዘይ መደብ ከኣ ትሓስብ ዶ ኢልካኒ? ትርእዮ ዶ ኣይኮንካን ዘለኻ? እንዳፈለጥካስ ንዓይ ክትነግረኒ? ከም ዘይፈለጥካ ኮንካ ትዛረብ ኣለኻ? እንታይ ከም ዘሎ እዚ ኩነታት ደኣ ትርእዮ ዶ ኣለኻን? እሞ ዓቕልና እኳ ጸቢብና። እንድዕልካ? ናብ ንጠፍኦ ናብ ንኸዶ ጠፊእና። እንታይ እሞ፣ እንታይ ኢና እሞ ክንገብር? ኣቦ ቀሺ ኸኣ ክድግፉናን ክሕግዙናን ኢልና ዝጸዋዕናዮም፣ ጸግዒ ናቶም ኮይኖም የለዉ። ጸግዒ ናቶም። ተጠንቀቕ፣ ተጠንቀቕ። ሎቕመጽመጽ ኣይኮነን። ቀሺ፣ ቀሺ፣ ቀሺ ናህና ኣላይ እዩ። ከይተልዕሎ። ብኣኻን ወዲ ከማኻን ዝለዓል ኣይኮነን ቀሺ ክትፈልጥ። ኣንታ ባባ፣ እንታይ፣ ኣንታ ባባ። ተጠንቀቕ። ሎምስ ከኣኒ ምስ ቀሺኻ ክትዘላልፎ ክትዛረቦ ደሊኻ? ዘድልዮ የለን። ዘድልዮ ይጸጋዕ ንሱ፣ ዘድልዮ ተዛሪቡ፣ ቅኑዕ ተዛሪቦም ኣባ ቀሺ። ኣንታ ባባ፣ ኣኺልካ ዲኻ ክስከፍ? ክስከፍ ኣኺልካ? ዋ፣ ሕጅስ ጸግዒ ናይ ኣባ ቀሺ ኣባ ቀሺ ጸግዖም ዶ ኣይኮኖም ደለዉ? እሶም ስልጣን ምስ ሃብዎም ድዮም ንሄለዉ ካብ ገዛና ኣውጺኦምና ንሄለዉ? እንታይ ዶ ኮና ጥሬና ኣለና? ከምዚ ኮይና? ቁሩብ ባዕ! እንታይ ባዕ! ባዕ፣ ባዕ ኣይትበል። ባዕ! ብዕ ኣብልካ? ውይ! እንታይ ባሉ ኸ? ባዕ፣ ባዕ፣ እንታይ ረኺብኳ ድዩ? ባዕ! እዎ! ንስኻ እንታይ ትረኣየካ ኣላ መሲሉካ? ኣነ ብዛዕባ ከመይ ኢለ ኣብ ካሊእ ይበጽሕ፣ ንስኻ ኸ? ኣታ ኣበይ እሞ ረኺብናዮ? ኣበይ እሞ ረኺብናዮ? ኣበይ ረኺብናዮ? ኡፍ። ባዕ! ባዕ! እዋ! ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ኣቦይ ቀሺ ጸባ ኣስትዮምኒ እዮም። ኣቦይ ቀሺ ጸባ ተማሊኦም ድዮም? እንታይ ደኣ ኮንኩም ንዓና ከለይትስዩና? ኣቲ ከመይ ዓይነት ጽንግሊል ኢኺ ጓል እስኺ? ብዘረብኦምሲ ጸባ ኣስትዮምኒ እየ ዝብለኪ ዘለኹ። እንታይ እሞ ሕጂ እስከ ኮለል ዘብል ኣለካ? ኣቦይ ቀሺ ጽቡቕ ዘረባ ተዛሪቦም፣ ኣነ ኸኣ ተሓጒሰ። እዚኣ እስከ ደይትብል? ብልምዲ፣ በቲ ልምዳውስ ብዝተሓጎስካሉ ነገር ጸባ ሰትየ እዩ ዝበሃል። ብኸምኡ እየ ኸኣ ጸባ ሰትየ ዝብለኪ ዘለኹ። ንስኺ ከ ብዘረብኦም ኣይተሓጎስክን ዲኺ? ኖ፣ ኣነስ ተሓጒሰ እምበር። ግን ባባን ብዘይ መደብ ሓወይንሲ ኣቦይ ቀሺ ኮይንዎም እምበር፣ ተረዲእኩም ዶ ምስ በልካዮምስ እንታይ ዓይነት ስምዒት ሂቦምኻ? ዘክሮ እስከ። እሞ እንታይ ሕጂ፣ ዋ፣ ቁሩብ ኣይቅየሩን እዮም፣ ከምኡ ኢና ክንቅጽል ከም ዝቐነናዮ ማለት ድዩ ሕጂ ኸ? ናተይ ኢልና ንሓዞ፣ እዚ ናተይ ደኣ። እቶም ፋሚሊ፣ እቶም ካልኦት ቤተሰብ ከ ኣይመጹን ድዮም? ማለትሲ ይረኣኽዎም ኢለ እየ። ኣይ፣ ምምጻእ ኣይፈለጡን ኮይኖም እዮም እምበር ክመጹ እዮም። ከመይ ንሶም ከ ደሓን ድዮም? ደሓን ምስ መጹ ኸኣ ትሪኦም እምበር፣ ካብኦምሲ ብዘይ መደብ ሓወይ ይሓይሽ። በስመ ኣብ ወወልድ ወመንፈስ ቅዱስ። ካብኣቶም ብዘይ መደብ ዝሓይሽ ተኾይኑ ደኣ እሞ ከመይ ክኸውን እዩ ማለት እዩ? ምዃኑ ኣነ ዕድለኛ እየ ደሓን። ከይፈለጡ ከለዉ ከኣ ንመለስ ንኸውን። ዋእ፣ ስምዓኒ፣ ሓደ ቀዳማይ ነገር ነቶም ስድራይ እሞ ኣይዘናጥለለይ። ካልኣይ ከኣስ እንታይ ኮይነ ደኣ ኣለያ ንሶም ከይመጹ፣ ንሶም ከይፈለጡ ደኣ እንተመለስኩ? ኣንቲ እንታይ እሞ ክንብል ኢና? ዋእ፣ ብዘይ መደብ ካብኦም ሓይሽ ስለ ዝበልክኒ እኮ እየ ሰንቢደ። ደሓን ኣይትሰንብድ። ደይ ንስኻስ ከምኦም ኢኻ። ቅድሚ መርዓ ገዝሚ ዝሓትት ሰብ እኮ ኢኻ። ኣቲ ንዓይ እስከ ከምኡ ትበልኒ፣ ህበይ። ደሓር ከምኡ መበለይ ምኽንያት ብዕላማ እዩ። ትጽቢቶምን ኣተሓሳስቦም ስለ ዝረኣኹ እየ ኣባና ትጽቢት ከይገብሩ ብመደብ ከምኡ ኢለ ዝገበርኩ። በዚ ኮይኑ በቲ ቤተሰበይ ክመጹ እዮም። ጥራይ ንስኻ ገጽካ ፍትሕ ኣቢልካ ብሕጉስ መንፈስ ቅረቦ። ኢድካ ፈቲሑ ጥራይ ትበልኒ እምበር፣ ገጸይ ኣብሪሀ፣ ገጸይ ከፊተ፣ ገጸይ ፈቲሐ ደኣ ቅበሎ። ካብ መዓስ ከ ገጸይ ተኣሲሩ ይፈልጥ? በቃ፣ እዚኣ ጥራይ ግበር። ስምዓኒ እሞ ኣንታ ባባ፣ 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 ሰሚዕኻኒ ኢኻ? ትሰምዓኒ ኣለኻ? ባባ፣ ዋ፣ ስምዓኒ እሞ ባባ፣ ኣነ ንስኻስ እንታይ ኮይንና ኢና ክንረዳዳእን ክንሰማማዕን ዘይንኽእል? እንታይ ኢና ኮይንና? እንታይ እዩ ጸገምና? ኣንታ ባባ፣ መልሰልና ባባ በጃኻ። ምሳኻ እሞ ኸመይ ጌርና ኢና ክንሰማማዕ ኣንታ? ኣንታ ንስኻ እኮ መሕረር ኢኻ። መሕረር ትፈልጥ ዘለኻ? መሕረር ኢኻ እኮ፣ ዶኽ እኮ ኢኻ ትብል። መዓንጣ ከብደይ እኮ ኢኻ ትሕረም ዘለኻ። ዋላ ሓንቲ መዓልቲ፣ ዋላ ሓንቲ ግዜ እኮ ኢኻ ብኣኻ ተሓጒሰ ዘይፈልጥ ኣነ። እዋ፣ እንተ ኾንካ ደኣ ብዛዕባይ ዘይትሕጎስ፣ በቶም ካልኦት ኣሕዋተይ ክትሕጎስ ዶ? ብኦም ዶ? ሃ። ካባኻ? ሃ። ካባኻ ደኣ ብኦም ዝሕጎሶም እዎ ይበዝሕ። እሶም ደኣ ደሓን እዮም። ጽቡቕ ደሓን፣ ግርም። ፈሊጠካ ኣለኹ ኣባ። እንታይ የሐጉሰካ? ኩሉ ነገር ፈሊጠዮ ኣለኹ። እንታይ ፈሊጥካ? ኣብ ዝሓጸረ እዋን ከመይ ዝኣምሰለት ኣፍቃሪት ሒዘ ኣለኹ፣ ኣብዚ ገዛ ኣምጺኤ ከላልየካ እየ። ባይ። ሓዳረይን ናብራይን ምስ ገበርኩ ኢኻ ትሕጎስ እስኻ። ባይ። ባይ። ኣብ ሰማይ ዘሎ ደበና። ኣንታ ንስኻ ደኣ ተፍቅራ ወይ? እወ። ንስኻ ተፍቅረካ ዶ? ዋይ! ወይ፣ ኣነ ንባዕለይ ወላዲ ስለ ዝኾንኩ፣ ወሊደካ ስለ ዝኾንኩ፣ ንመን ክህቦ ኢለ ዘይትጓሓፍ ኮንካኒ፣ ካይፈተኹ የፍቅረካን ይፈትወካን ኣለኹ። ኣይ ዘይምፍላጥ ኣባ፣ ስለ ዘይፈለጥካ ኢኻ ደሓን ጸገም የለን። ጌጋ ኮነ ሓንቲ ሽግር የለን። ጸገም የብሉን። በል ንኽትፈልጥ ልዕለይ ንሳ እያ ተፍቅረኒ። ኣዝያ እያ ተፍቅረኒ። ኣብ ዝሓጸረ እዋን እውን ናይ መርዓ ፕሮግራም ኣለና። ወሊድና ሓዳርና ክንገብር፣ ቆልዑ ኣምጺና ኣብዚ ደቂ ወድኻ ክትርኢ፣ ከምጻ እየ ደሓን ክትላለያ ኢኻ። ኣብዚ ገዛ ኣምጺና ናይ ቡን መደብ ክንገብር ኢና። ጽቡቕ፣ ጽቡቕ። ከምዚ እንተ ጌርካ እሞ ኣነ ኸኣ ሕጉስ ይብል። ተሕጎስ፣ እወ። ኣዝየ ይፈትወካ። እዚ ደኣ ናይ ወራዙት እንዲ፣ እንታ ብዘይ መደብ ወደይ፣ እወ፣ እወ። ናይ ወራዙት እኮ እዩ። ባባ፣ ጽቡቕ እንዲኻ ዘለኻ ስጋ እዚኣ። ኣባይ እኳ ንገየፍ፣ ኦኬ። ሒዝሃለይ ናብ ጎል እዩ ትኸይድ። ሓቅኻ እንዳ ባባየ። ሕጂ እንታይ ድየ ክብለካ ደልየ ባባ? ማስተ ሓዳርን ናብራን ምግባርና ዘይተረፈናሲ፣ ቅድሚ ዝኣገረ እቲ ክቡና ዝግብኦም እቲ እጃምናሲ ዘይህቡና እንተኾይኖም። እጃም ኣለካ ድዩ? ትፈልጦ ድኻ? መን ክንበኩም ኢና ምስ በለካ ኢኻ ኸ ዘይህቡና ትብል ዘለኻ? ወ፣ ክንዲ ኣብ ቦርሳ ምሉእ እኮ መደብ ብመደብ፣ ብመደብ፣ ብመደብ መሊኦም እኮ እዮም እታ ቦርሳ መጺኦም። እንታይ ኣለዎም ዲኻ ደ? ኣንታ ባባ፣ ከምዚ ኢልካ ኣኺልካ ኩሉ ግዜ ከተግድዓኒ? ዋ፣ እሞ ሃብዎ ትብሎ? እንታይ ድያ ስራሕኻ? ዋ፣ ኣነ ደኣ እንታይ ጻማይ ንዓና ኣብዚ ገዛ? ኣብዚ ገዛ እንታይ ጻማይ ንዓይ? ኣነስ ክምርዖ ኢለኩም ኣይትገብሩለይ። እንታይ ደሞ ትገብሩለይ ኢኹም ደሞ መወዳእቱ? ትዛረበለይ ከኣ ትጣበቐለይ ኣቦይ። ኣቦይ ዶ? ኣቦይ ማዕረይ ዶ ኣይኮንካን? ትጣበቐለይ ሃብዎ። ጽባሕ ንግሆ ሓዳሩን ናብሩን ክገብር እዩ። ቀዲምኩም ግን ሃብዎ ትብሎ። ኣብ ዘውዓልክዎ ይውዕሎ። ግን ቀዲሙ እውን ኣይወሃበኒ። ኣነ እወ ሰልዲ። ኣነ ኸኣ ንኽትፈልጥ ባባ፣ ንኽትፈልጥ እዚኦም ናይ ደገ ሰልዲ ዘይብሎም ክመጹ ኣይክእሉን እዮም። ብውሽጢ ውሽጢ ግን ብውሽጢ ውሽጢ ደሐግዝዎ ሰብ ኣሎ። ድገብርሉ ሰብስ ኣለዉ። ጽባሕ ኸኣ መዓልቲ ሓልያ፣ መዓልቲ ሓልያ ንኽትፈልጥ፣ መዓልቲ ሓልያ ጽባሕ እታ ሓቂ ክትገሃድ እያ። ኣይ ግን ድድግፈን ድሕግዘን ሰብ የለን። ባእ! እንታይ ነገ መጸመ ክሳይ። ኪድ ርሓቕ ጥራሕ፣ ኪድ ውጸለይ። ኪድ ከዕርፍ። ማለት እየ ኣነ ክሓስብ እየ። እንታይ ኢኻ ሓስብ? ንዓና እቶም ደሓን ንገሮም፣ ተዛረቦም። እዚ ሓሳበይ ክመፀካ እየ። ተዛረቦም ንዓና ክትብሎም ኢኻ። እንታይ ክዛረብ? ትነግሮም ከማ ኢልካ። እንታይ እዚ? ንዓና እሞ ንዓና ይተስእ፣ ንዓና ይተስእ፣ ንዓና። ንዓና ይተስእ። ባ። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። እንታይ ቤት እናተዛረብካ ትመጽእ? ኣታ ኣነ በይነይ ዝተዛረብኩ ደኣ መን በይኑ ይዛረብ? ኣነ ንበይነይ ዘይተዛረብኩስ መን ንበይኑ ይዛረብ? ኢሂ፣ ብዘይ መደብ ሓወይ፣ እንታይ ደኻ ኮንካ? ኣቲ እንታይ ከ ዘይኮነ? እንታይ ከ ዘይኮነ? እንታይ ዘይከውን? ባባስ ቁሩብ፣ ቁሩብ መዋእልና ኣብዚኣ ተቐሚጥናስ ሓንቲ መዓልቲ ክንሰማማዕ ኣይንኽእልን? እንታይ ዓይነት ብዘይ መደብ። ባባ እኮ ወላዲ እዩ። ወላዲ ኸኣ ከም ወላዲ መጠን ከኣ ኣኽብሮ። ናይ ወላዲ ክብርስ ሃቦ። ንስኻ ኢኻ በቃ ክትርድኦን ክተረድኦን ዝግባኣካ። ኣነ እኳ ባባ ወላዲ ኮይኑ ከም ወላዲ ከኽብሮ ከም ዘለኒ እኳ ይፈልጥ እየ። ግን ጠባየይ ከኣ ከምዛ ትፈልጥ እያ ኮይኑ። ሕጂ ጽቡቕ ዘረባ ተዛሪብካ። ተሃሲና፣ ጠባይ ከኣ ተሃሲና፣ ጠባይ ተሃሲና። ጠባይካ ምፍላጥ እውን ዓቢ ለውጢ እንድዩ። ዝኾነ ግን ኣነ ንባባ ብጣዕሚ እየ ዝፈትዎ በቃ። ናይ ልበይ ካብ ነብሰይ ንላዕሊ እየ ዘፍቅሮ። ኣንታ ኣነ ዝፈትዎ እንዴ እቲ ሰማር ሓፍተይ? ኣነ ዝፈትዎ እንዴ? ቁሩብ ኣብ ጠባይ ኮይና ምስምማዕ ንስእን ዘለና። ጽቡቕ ብዘይ መደብ ሓወይ። ወለዲ ክኸብሩ እዩ ዘለዎም። ሕሰቦ እሞ፣ ሓደ ወላዲ ምስ ወለደ እኮ ንነብሱ ምንባር ኣቋሪጹ ብዛዕባ ደቁ፣ ንደቁ ክብል እዩ ዝነብር። ዕድመ ውላዱ ክንዲ ዕድሚኡ ንኽበጽሕ፣ ልዕሊ እቲ ብህያብ ዝገብሮ፣ ዕድመ ኣዳምን ሄዋንን ንኸብጽሕ፣ በቃ ዕድሚኡ እንዳወደአ እዩ ዝነብር። ኣቲ ሰማር ሓፍተይ፣ ናይዚ በቐሺ መጺኦም ዝወዓሉ ድዩ ሰሚዐ ዘይፈልጥ ጥዑም ቃላት ካብ ኣፍኪ ካብ ልሳንኪ ደውጽእ ዘሎ? ኪድ፣ ጽሉል። ሓሞይ። ሓሞይ፣ እንታይ ደኣ ኣብዚ ዲኻ ዘለኻ? እዎ፣ ኣብዚ ንበይነይ ኮፍ ኢለ ሓሳበይ የሰላስል ኣለኹ። ጽቡቕ፣ ምስ ነብስኻ ምዝራብ ጽቡቕ እዩ። እሞ ናይ በቐሺ ዘረባ ደኣ ኣብ ሓሳብኩም ድመላለሰኩም ኣሎ? እንታይ ማለትካ ኢኻ ነዛ ዘረባ እዚኣ ኣምጺኻያ ተስፋይ? ኖ፣ ኖ፣ ማለትሲ ኣቦ ቀሺሲ ጽቡቕ ዘረባ እዮም ተዛሪቦም ንምባል ኢለ። ናይ ኣቦ ቀሺ ዘረባ ደኣ ጽቡቕ እዎ። ናትኩም ዘረባ እኮ እዩ ዘይጽቡቕ። ሓሞይ፣ ሕጂ ኸኣ ንዓና ምውቃስ ትቕጽልዎ ኣለኹም? ንወቕሰካ እወ። እንታይ ደኣ ከነቋርጾ ደሊኻ? እወ፣ ከነቋርጾ እንተኾይንና ኸኣ እቲ ንሓስቦ ኩሉ ግበሩልና። ዘይመደብ፣ ዘይመደብ ኣይትበሉና። ሓሞይ፣ እንታይ ድዩ መሲልኩም? ኣነ እኮ ሓሰብኩም እኮ ተረዲእኒ እዩ። ኩሉ እኮ ተረዲእኒ ሓሳብኩም። ግን ኩሉ ንሕና ንገብሮስ ብመደብ ክኸውን ስለ ዘለዎ እዩ። እሞ እንታይ እዩ መደብኩም? ሓሳብኩምስ እንታይ እዩ? መደብ፣ መደብ፣ መደብ ክትብሉ እኮ ንዓና ዕላጅ ኣብሊዕኩምና በቃ። ደሓን፣ ምስ ሰማር ተዘራሪብና ክንነግረኩም ኢና። ንኽትሓስቡ ክንደይ እዩ ዝወስደልኩም? ድርሰት ዲኹም ትሓስቡ ዘለኹም? ተስፋይ! ተስፋይ! ንዓባ ነዛ ገዛ ተስፋ ኩና። ደሓን እዩ። ደሓር ከኣ እዚ ገዛ ካብ ተስፋይ ተጸብዩ ተስፋ ዝገብር ኣይኮነን። እንታይ ኢኻ ትዛረብ ዘለኻ? እንታይ ኮይኑ ዘይጽበ? ኣነ እንድየ እዚ ገዛ። እወ፣ ተስፋ ስለ ዘድልየኒ እኮ እየ ተስፋ ኩኖ ዝብለካ ዘለኹ። ስኢልኩም ተስፋ ዘይብልኩም መደብ፣ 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 መደብ ክትብሉ። እዛ ብመደብ ኣይትጽልእዋ ሓሞይ፣ ኣይትጽልእዋ። ብመደብ ጽብቕቲ እያ። ተስፋይ፣ ምስ ብዘይ መደብ ወደይ ዘሕልፎ ዘለኹ ከይኣኽለንስ፣ ንስኻ ኸኣ ካብ ብዘይ መደብ ወደይ ዝገደደ ብመደብ፣ ብመደብ ትብል መጺኻኒ? ሰሓቕ፣ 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 ንዓኻ መስሓቕካ እዩ። ንዓይ ግን መወዳእታ እዩ። ኣነ ኸኣ ሕርር ኢለ እየ ዘለኹ። ሕርር። ብዘይ መደብ ክትብልሲ፣ መደብካ እንዳገበርካስ ብዘይ መደብ ክትብለኒ ንዓይ? ሕጂ እንታይ ኢኻ ኾንካ? እንታይ ኢኻ ደሊኻ? ኦ፣ ኣነ እንታይ እሞ ጠፊእኪ ድዩ? እንታይ እሞ እንታይ የድልየና ገስ ጠፊእኪ ድዩ እዚ ሰማን? እንታይ ሕጂ ሰልዲ ድኻ ደሊኻ? ፈሊጥክኒ፣ ቁም ነገር ፈሊጥክኒ ሰማር ሓፍተይ። ኣለኪ ምሽ ከምዚ፣ ገለ ምሽ ጀምዓኻ ገለ የማስዩ፣ ገለ በይንና ንሕና ኣብዚኣ ተዓምጺጽና፣ ገለ ምሽ ቁሩብ መሐወስታሲ ፈሊጥክያ ሰልዲ፣ ሰልዲ እየ ደልየ። ሕጂ ገንዘብ ተሂበካስ እንታይ ክትገብሮ ኢኻ? ክንደይ ኢኺ ክትብኒ ሰማር ሓፍተይ? በጃኺ ኢለኪ ሳፕራይዝ ከይትገብርኒ። ከምዚ ንትካል ዶ፣ ንድኳን ዶ፣ ንኸምኡታት ዝኸፍት ገለ ገለ ሰልዲ ገለ ገለ ከይትብኒ። ንዓንከ እንተ ናይ ቀዳማይ ክበካ እዩ። ኣቲ ሰማር ሓፍተይ፣ ነዚአን ደኣ እሞ እንታይ፣ ነዚአን ዲኺ ኸኣ ክንደይ ክበካ ዶ እንታይ ኢኻ ዶ ገለገለ ትብል ዘለኺ? ነዚአን ደኣ እንታይ ክንዲዚአን ድውሕዳ ገንዘብ ደለዋ? እዚአን ደኣ ሓንቲ ጣውላ እኮ ደይካ ኣኽላ። ብዘይ መደብ ሓወይ፣ እንታይ ድዩ ዘይተረዳእካ ዘሎ? እወ። ንሕና ኣብ ደገ ኮይንና፣ ኣብ ጣውላ ኮፍ ከይበልና፣ ሻሂ ክንሰቲ ከይበልና፣ ካብ 24 ሰዓት፣ 4 ሰዓት እናደቀስና ኢና ንሰርሕ። ንስኻ ኸኣ 14 ሰዓታት እናደቀስካ፣ ኣብ ዘየድሊ፣ ኣብ ፈቐዶ ባራትን ገለ እንዳኸድካ ገንዘብካ ትዘርዎን ተጥፍኦን ኣለኻ። ኣቲ ሰማር ሓፍተይ፣ ነዘን ከይጠፍኣ ዝጠፍኣ ገንዘብ ክትብኒ ኢኽስ ክንድዚ ኮለል ትብሊ? ካብተን ገንዘብሲ እዚ ዝተዛረብክዮ ይነውሕ። ኣብዚ ኢኺ እንዳሃብኒ፣ ከመይ ገይረ ኣብ ምንታይ የጥፍኦ ከርእየኪ። ኣብ ጣውላ ዲኻ ንስኻ? ኣብ ጣውላ እሞ ሓቢልካ ተጥፍኦ። ያ ሰማር ሓፍተይ፣ ከምዚ ንኸልቢ ስጋ ክትቦ ኢልካ ምሽ ተተራርፎ ኢኻ፣ ከምኡ ጌርኪ ተርፍኒ ኣለኺ። ብእውነት ከልቢ ተዝኾን ቀደም ነኺሰኪ ምሃለኹ። ወይ። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ወይለከ ሰምሃር ጓለይ። ሰምሃር። ኣባ። እንታይ ደኣ ኣብዚ ዲኺ ዘለኺ? እዋ። እ? ምሳሕ ሰርሕ ኣለኹ። ዶ? እሞ ዘየዕለኪ ደኣ። ጽቡቕ። በቃ ተተሓሒዝክዮ? እንታይ ደኣ እሞ? ስምዓኒ ባባ። እወ። ምስ ብዘይ መደብ ሓወይ ከለኹምሲ መን ምሳሕ ሰርሓልኩም ነይሩ? ዋ። እንታይ ኢልክሎ ኢኹም መዘረባ እዚ ስቕ ኢልካ እዩ። ሓንሳብ ባዕለይ ይሰርሖ፣ ሓንሳብ ከኣ ብዘይ መደብ ሓውኺ ይሰርሕ። ከምኡ ኢልና ኸኣ ከምኡን ክንድኡን ጌርና ንበልዕ። ናይ ብዘይ መደብ ሓውኺ ግን ትፈልጥዮ እንዲኺ። በቃ ሰኺሩ ይመጽእ። ባዕለይ ቁርሲ የዳልወሉ፣ ባዕለይ ይሰርሓሉ። መብዛሕትኡ ባዕለይ እየ ዘዳልዎ። ከምኡ እንዳበልና በብታራ መቸም ንኸይድ፣ ንኸብድና ዶ ምስራሕ ካይንስእ? እንተኾንኩም ሰራሕተኛ ዶ ትገብሩ? ዋ፣ ሰራሕተኛ ደኣ ነምጽእ እንዲና፣ ነምጽእ ኢና እኮ። እንታይ ከም ዝኾና ግን ክነግረኪ፣ ኣብ ሰለስተ መዓልተን ይወጻ። ነምጽእ፣ ይወጻ። ንመጽእ፣ ክሪም እዩ ዝብለካ። እታ ዝነውሐት ሰምሃር ጓለይ፣ እታ ዝነውሐት ሰራሕተኛ ዝገበረት ኣብዚኣ ዝረኣኽዋ ሰሙን ገራ። ይሄ እንታይ እዩ እቲ ጸገም? ዋ፣ እቲ ጸገም ደኣ፣ እቲ ጸገም ዝኾነ ብዘይ መደብ ሓውኺ እዩ። ባቃ። እንታይ ዝብለን እንድዒ ይብለኪ ኣለኹ። ኣነ ሰራሕተኛ ከምጽእ፣ ንሰን ክወጻ፣ ኣነ ሰራሕተኛ ከምጽእ፣ ንሰን ክወጻ፣ ተረባሪብና። ባቃ። ከምዛ ዝብለኪ፣ ሰለስተ መዓልቲ፣ ሰለስተ መዓልቲ እንተ ሓኪመንሲ መን ከመን? ኣነ ዝፈልጣ ክነግረኪ፣ ሰለስተ መዓልቲ፣ ኣብ ሰለስተ መዓልቲ ይወጻ። ሓንቲ ሓሙሽተ መዓልቲ ገይራ ይርእያ። በቃ ምሳና። እቲ ዝገርመኪ ኸኣ፣ ኣብ ሰለስተ መዓልተን እንዳወጻ እንታይ ከም ዝበለንሲ፣ ምስ ሓንትስ ፍቕሪ ተታሒዘ እየ ክምርዐየን ካበለኒ። መን? ብዘይ መደብ? እሱ እውን። ክገርመኪ፣ ከመይ ዓይነት ጓል እያ ንብዘይ መደብ ሓውኺ ኣፍቂራቶ ምስኡ ክትነብር ኢላ ትሓስብ? እንድዒ ክንሪኣ ኢና። ክንሪኣ ኢና። እምበር ኣነ ደኣ የዕርፍ። የዕርፍ። ሩፍ እኳ ይብል። ደሓን ወይ። ባባይ። እቲ ጽቡቕ ነገሩ ቁም ነገር ምሕሳብ እንድዩ። ወይ ንሱ ደኣ። ነታ ጓል ሰብ ከኣ ንሪኣ። ክንሪኣ እንድየ ዝብለኪ ዘለኹ። ክንሪኣ ኢና። ክንሪኣ ኢና እኮ። ክንሪኣ እንዲና ከመይ ከመይ ከም ዝኸውን እኮ እዩ እንድዒ። ስለ ቁም ነገር ሓሲብና ኣመርዑ ከኣ ኣቢልናዮ ንኸይድ። ኣበይ ኣብ ጥዑይ ቦታ ዶ ካይረክብ ሰይድካ እንዳኣሉ። ዝኾነ ሕራይ፣ ሕራይ ብዘይ መደብ። ሕራይ ኢኻ ትብሎ። ኩሉ ሕራይ። ኦፍ። ብዘይ መደብ። ኣታ ብዘይ መደብ። ኢታ ተስፋይ፣ ደሓን ዲኻ? ንዓስከ ትለኣኽ ኢኻ። ተስፋይ። ትለኣኽ ኢኻ። ኣታ መልኣኽ ደኣ ንለኣኸካ እንታይ ሽግር ኣለዎ? ሞያ ዘለዎ መልኣኽ ደኣ ይኹን እምበር። ባ። ደሓን ደሓን። ካብቲ ትለኣኾ ኸኣ ክሰቲ ኢኻ። ዋ፣ እዝነይ ድዩ? እንታይ ኢኻ ክትልእኸኒ ደሊኻ? ባ፣ ኣታ ሎምሲ ገለ ግዲ ክትፍታሕ ኢኻ። ካብ ዱካን ለስላሳ ክተምጽእ ኢኻ። እ? ኣታ ከመይ ኢኹም ኣታ? ዋ፣ ቁሩብ ምርር ዝበለ፣ ከተምጽእ ኢኻ ገለ ትብል እኳ፣ ቁሩብ ኣታ ተኾንካ። ኮንካ ለስለሳ። ኣነን ሰምሃርን ስፕራይት ኢና ንሰቲ። ሓሞይ ከዓ ኮካ። ኣነ ካብዚ ገዛ ክትፈልዩ እንደሊኹም? ንዓይ ከ እንታይ ቁሩብ ውፅእ ኢልካ ወይ ሓፂር ሰብኣይ ዝሕል ዝበለ ተረዲኻ ወይ ምርር ዝበለስ ኣነ ንዓይ ክለኣኸኒ ይግባእ ድዩ? ኣብዚ ከምፀልካ ኣብ ደገ ደገ ትሰትዮ ዘለኻ ከማን ወጊሑኒ ኣሎ። በል ኣይላእኽኒ፣ ኪድ ባዕልኻ ተላኣኽ። ኣነ ቆልዓ ኣይኮንኩን። ኣነ ዕድመ ዘእኸልኩ ክንዳኻ ዝኾንኩ ሰብኣይ እየ። እዋ። እወ። ኪድ ኣይላእኽኒ ወረ። ፅሉእኻ። ገዝሚ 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 ትጽቢት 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 ናይ ደገ ገዝሚ ገዝሚ ገዝሚ። ሃይ ዳዲ፣ ከመይ ውዒልካ? ዋ። ኣንታ፣ ደሓን ዶ ውዒልኩም? ከመይ ውዒልካ? እንታይ ደኣ ኣሎ ዳ፣ እዚ ናይ ሰብ ንብረትሲ ስኢልኩም፣ ሒዝኩሞ ትወፁ፣ ሒዝኩሞ ትኣትዉ ስኢልኩም፣ ስጋብ ሎሚ ኣባፃፃሕኩምና እውን። ዋ፣ ዝጽበዩ እኮ እዮም ዘለዉ። ባባ፣ እዚ ናይ ሰብ ንብረት ኣይኮነን፣ ናህና እዩ። እቲ ናትኩም ደኣ ከመይ ገርኩም ይፈልጦ እንድየ ጽቡቕ ገለ፣ ናትኩምስ ኣይኮነን። ዋይ፣ እንታይ ናትኩም? እዚ ኩሉ ባልጃታትኩም እንታይ ንብረት ናትኩም ሒዝኩም መጺኹም? ናይ ሰብ እንዲኹም ንብረት ልቃሕ ኣቢልኩሞ መጺኹም። እንታይ ዝሃብኩምና ኣለኩም ድዩ? ሓሞይ፣ እዚ ናይ ሰብ ንብረት ኣይኮነን። ሕጂ ሹቅ ከይድና ኣስቤዛ ጌርና መጺና። ኣስቤዛ? ነዚ ገዛ? ነዚ ገዛ? እወ። ናይ ብሓቂ ናብዚ ገዛ ኣስቤዛ ሓሲብኩምስ ሒዝኩም መጺኹም? እወ። ሰምሃረይ ዲኺ? ስሃይ። ስሃይ ሓድሽ ነገር ተፈጢሩ። ዋ። እሞ እዚ ደኣ እሞ ኣስቤዛ ሓሲብኩም ናብዚ ገዛ እንድሕሪ ኣምጺኹም ደኣ እሞ ኣብርሃም ደኣ ኣዕሪፍካ ዘይትብሉኒ። እዛ ገዛ ኸኣ ሓሊፉላ ዘይትብሉ ደኣ እሞ። እዚ እንዳኣልና ዝበልና ንሕና። ኣንታ ሓሞይ፣ ንሕና እኮ ኩሉ ነገር ብመደብ ክንገብሮ ስለ ዝደለና፣ ብዘይ መደብ ኣይንገብርን ኢና ኢልናካ። ኩሉ ነገር ብመደብ ክንገብሮ ስለ ዝደለና ኢና። ደሓር ከኣስ ኣብቲ ንቕመጦ ዓዲ ኮለና ኩሉ ግዜ ንሰደልካ ምሽ ነርና? ሰዱለይ፣ ሰዱለይ፣ ተመስገን ኣምላኽ፣ ሳላኹም እንዳኣለ ደኣ ዝነብር ነረ። እወ፣ ኣብዚኣ ምስ መጻኹም ግን ሓቂ ትሓይሽ ዞም ደቀይ ተቐይርኩምኒ። እወ፣ ተለዊጥኩም ኣለኹም ኣብዚኣ ምስ መጻኹም። እዋይ፣ እወ ባባ፣ ከምዚ ተስፋይ ክብለካ ዝጸንሐ፣ ኩሉ ነገር ብመደብ ክንገብሮ ስለ ደለና ኢና። እምበር ክንገብር ዘይደለና ኮይናስ ኣይኮነን። ወ፣ ትገብሩ ኢኹም፣ ትገብሩ ኢኹም ዞም ደቀይ። ዋ። ሕጂ ኸኣ ደሓን እዚኤን እሞ ንሪኦን ኢና ዘለና። መርዓታት በዚሑ እዩ ዘሎ ገለ። ንዕድመ መጽሓፊ፣ ንገለ መለ መንቀሳቐሲ ገለ ይኾናኻ እየን። እዚኤን ሕዘን። 3000። ቅበለክን እየ። ኣይቅበለን። ስፋይ ወደይ። ኣስቤዛ ገርኩምለይስ መሊስኩም ከኣ ሰልዲ? ኣይቅበለክን እየ ደሓን። ኣንታ ሓሞይ ተቐበላ እንዶ። ዋ፣ እንታይ ኮንካ ኢኻ? ንሕና ሓደሽቲ ወሃብቲ ድና ኮይና? ደሓን እንዶ ንዓኹም እንዶ ደሓን። ዋ፣ ኣንታ ባባ ተኾንካ ኮንካ ጥራሕ ሕዞ። ዋይ፣ ራይ በሉ። ራይ፣ ራይ ዞም ደቀይ። ራይ፣ ተመስገን። እዚኣ እንዳኣልና ንብል ነርና ንሕና። እዚኣ እኮ ኢና ንደሊ። መርቐና ጥራይ ባባ። ጽኑዕ የርግጽኩም ዞም ደቀይ። ሓሳብ ልብኹም የስምረልኩም። ኣሜን፣ ኣሜን። እወ። እዛ ብመደብ፣ ብመደብ ትብል ዘላ ኣብ ርእስኹም ኣትያ ዘላ ከኣኒ፣ ብርቁቕ ቢሉ ዘውፅኣ ይፍጠረልኩም። ጀንዳ ሕጂ ደኣ ዋይ፣ ጽቡቕ፣ ጽቡቕ። እሱ ኢና ንሕና ንብል ዘለና። እዞም ደቀይ፣ እቲ ብዘይ መደብ ወደይ ከኣ ሰልዲ ዘይሃቡኒ ኢሉ ምኒን እንድዩ ዝብል ዘሎ። ዋላ ቁሩብ ድርብይ ኣብለሉ እምበር፣ ሂቦሞ እንተሰሚዑ ካብዚ ገዛ ጉሕፈኒ። ደሓን፣ ደሓን ባባ፣ ብዛዕባኡ ኣይትሰከፍ፣ ንዕኡ ሂበዮ እየ። ሂብክዮ? እዎ፣ ሂበዮ። ክንደይ ሂብክዮ? 300 ሂበዮ፣ ኣኽሎ እዩ። ካብአን ካይትውስኽዮ። ያ፣ ኣይውስኸሉን እየ። ዘይክህበን እዩ፣ ከምዚ ትኽ ኢሉ እኮ ናብኡ እዩ ዝህብ። ነጊርኒ እንድዩ። ቶግ ኣቢሉለይ እዩ። በብቑሩብ ኢኻ ትቦ ንዕኡ። ኣብ ጽቡቕ ኣምጦ ባባ ከይወድቀካ። እወ፣ ከቐምጦ እንድየ። ከቐምጦ እኮ እየ። ኣበይ ከም ዝሽኩዖ እኮ እየ። ነዛ ገዛ ፍትሽ እንዲ ዘብላ። ኣበይ ከም ዝገብሮ እንድዒ። ኣብቲ ክሳይ ዶ ከቐምጦ? ኣብቲ እንዳ ኣቑሑ? Oh my God፣ ታሪኩ። የቐንየለይ ጥራሕ እዞም ደቀይ። ደው የብልኩም። ኣሜን። ኣሜን። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ተስፋይ ሜላት ትበሃል፣ ከላልየኩም። እዚ ኸኣ ተስፋይ ይበሃል፣ ሰብኣይ ሓፍተይ ካብ ደገ ዝመጸ። ጽቡቕ ሌላ እሞ ሜላት ሓፍተይ፣ ብዛዕባ እቲ ካብ ደገ ምጻእሲ እንታይ የገድስ? ተስፋይ ይበሃል ሰብኣይ ሓፍተይ ጥራይ ዘይኣኽለካ። ኣንታ እንታይ እዩ ቁሩብ ንስኻ ምስ ሰብ ዘረዳድእ ባህርያት ደይብልካ? እንታይ ጸገም ኣለዎ እሞ ካብ ደገ ደይኮንካ መጺኻ? ይምጻእ። ዋ፣ እሳ ግን ካበይ ከም ዝመጸት ኣይነገርካን። ጥራይ ኣፍቃሪተይ ኢልካ ጥራይ ኢኻ ኣላሊኻኒ። እሳ ደኣ ኣበይ ድያ ዘላ? ኣብ ኣስመራ ደይኮነን እያ? ኣብ ኣስመራ ኣላ፣ ኣብ ኣስመራ ኸኣ፣ ካብ ኣስመራ መጺኣ። ኣብ ዝሃለና ንሃሉ፣ ከምኡ ኢልካ ግን ኣይነገርካንን። ያ፣ እንታይ ኢኹም ዘይተራኽቡና ሰኪትኩም ምን ትብሉ? ኣቤት፣ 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 እንታይ ኢልኪ? ኣይሰማዕኩኽን። ክላእ፣ ዝተዛረብናዮ ምድጋም ደኣ ምክኣል። ዋ፣ ከመይ ኢለ ከም ምሳኹም ናብራ ክከኣል ወደይ? ኣንቲ እንታይ ክትዛረቢ ዘለኺ? መን ምሳና ክትነብሪ ምስ በለኪ ርኣኺ፣ ከመይ ኢልካ ምሳኹም ክንበር እዩ ገለ ትብል ደኣ? ቤት፣ ንዳኽል ዲና ዋላ ኣነ ክርጃዕ? ክንዳኽል ኢና፣ እንታይ ጸገም ኣለዎ? እዚ እኮ እንዳ ሓሙኺ እዩ። ገዛይ እኮ እዩ እዚ። እንታይ ሽግር ኣለዎ? ተኣትዎ። ብዘይ መደብ። ሰሚዕካ ዲኻ? ሰሚዕካ ሓሲብካላ ዲኻ ትምልሰላ ዘለኻ? ሰላም ድዩ? ውይ፣ ክጽቡቕ እዚ ገዛ። ክልተ መንገብገብ ደለወን ረጋቢት እኳ ብሓንሳብ እየን ዝበራ። ቧዕ፣ ኣታ ከመይ ኢታ እዚ? ከመይ መንገብገብካ ተሰበረ ወደይ፣ ስኻ ሸልሓጥ ልሕጹጽ። ኣንታ ምስዚአን ከመይ ኢልካ እዩ ክንበር? ባባ። ክታብዚ ሓደ። ኣንታ ባዕሉ ንነብር ኣለና ድዮም ክብሉ ወደይ? እንታይ ዓይነት መንገዲ፣ እንታይ ዓይነት ጉዕዞ እያ ናይ ሎሚ ትሪፕ፣ ናይ ሎሚ መንገዲ ከመይ ኢና ክመጽእ ኣይነበረን በቃ። ከመይ ኣለኹም ዞም ደቀይ? ብዘይ መደብ ወደይ፣ ዝያዳ ባባ ሽኮር፣ እዚኣ እስከ ገምታ መን እያ? እንታይ ገምታ? መን እያ ገምት ዝብለካ ኣለኹ። እዚኣስ መን ትኸውን ገምት እኮ እየ ዝብለካ ዘለኹ ባባ። እንዳ ቆልዓ፣ ኣነ እሞ መን ክብላ እየ? ከይነገርካንሲ ከመይ ገይረ እየ ክፈልጣ? ኣታ ባባ ሽኮሪና፣ ኣታ ባባ፣ ነዚ እኮ እየ ነዚ ክትፈልጥ ኢለ ንክትግምት ኢለ እኮ እየ ገምታ ዝብለካ ዘለኹ። እንታይ ደኣ እሞ ምግማት ደኣ እንታይ ድዩ? እንዳ ቆልዓ፣ ከመይ ከመይ ኢኻ ትገብሮ ዘለኻ እዚ ዘረባ? ዋ፣ ኣነ እኮ ቆልዓ ኣይኮንኩን፣ ኣቦኻ እኮ እየ። ክትዛረብ እንድሕር ደሊኻ ናይ ወራዙት ግብር ኣቢልካ፣ እዚኣ ክስቶ ትበሃል፣ ከምዚኣ ዘይትብል እንድሕር ደሊኻ። ኣታ ቤብ እንታይ ኢኻ ሰኪትካ ተጀርሮ? ትኬሮ እንዳሓክዮ። ኣቤት፣ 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 ኣቤት። ዘረባ ዶ ሰሚዕካ? እወ ባባ፣ ንጎሮ ኮለል ኣይተብሎ እያ ክትብለኒ ጸኒሓ ቤብ። ወይ ጉድ። ካብ ደገ ድያ መጺኣ? ኣውርደላ። ኬት ናይ ሎካል እያ። ጓል ኣስመራ እያ። እዚ። ጓል ኣስመራ? ጓል ኣስመራ፣ ኣብዚ ውሽጢ ዓዲ? እወ። እዛ ጓለይ ንፍዕቲ፣ ንፍዕቲ። ሓደ ቋንቋ ምዝራብ ሓደ ሰብ እዩ ዝገብረካ። ክልተ ቋንቋ ምዝራብ ማለት ከኣ ክልተ ሰብ እዩ ዝገብረካ። ንስኺ ከኣ ንፍዕቲ፣ ንፍዕቲ። ቧዕ፣ ብዙሕ ቋንቋ ትኽእሊ። እንታይ ዓይነት ቋንቋ እዩ እሞ እዚ እዛ ጓለይ? ሳክት፣ ናይ ጀምዓ እዩ። ምስ ጀምዓ ማሕከይ፣ ምስ ጀምዓ ማኸለም ገለ። ብትግርኛ እባ ተዛረቢ እዛ ጓለይ። ኣነ ኸኣ ሓደ ቋንቋ እየ ዝዛረብ። ንሳ ኸኣ በታ ቋንቋ ኣደይ ንቕድም። እወ ባባ፣ እንታይ እያ ክትብል ጸኒሓ? እዚ ቋንቋ ኣይኮነን። ማለት፣ ካበይ እዩ መጺኡ፣ ናበይ እዩ ኣንፈቱ ገለ ኣይፍለጥን እዩ። ምናልባት ኣብ ጀምዓና ግን ቅንጥብጣብ ተባሂሉ እዩ ዝስጎ። እንታይ? ቅንጥብጣብ፣ ምንጥብጣብ ዝበሃል ቋንቋ ኣሎ ድዩ? ምንጥብጣብ ዝበሃል ኣሎ? እወ፣ ኣሎ። ካበይ ተቐንጠበ? ካብ በዓል መን? እወ፣ ቅንጥብጣብ ደኣ። ኣታ ቆልዓ፣ ኣብ መወዳእትኡ ግን ክቕንጥበካ እየ። እወ፣ ኣነ ወረጃ ሰብ እየ ክነግረካ። መጻወቲ ኣይኮነን እዚ ገዛ፣ እንዳ ዓበይቲ እዩ። እዛ ጓለይ፣ ጥርንፍ መብልዮ እቲ እግርኺ፣ ጥርንፍ ኣብልዮ። እንታይ ዓይነት ቋንቋ እዩ እሞ እዛ ጓለይ? እስከ ንገርኒ። ሳክት እዩ፣ ከምዚ ዝሕክየኩም ዝጸንሐ ቅንጥብጣብ እዩ። ማለት ካብ ኩሉ ቋንቋታት ዝተዳቐለ ገለ፣ ምስ ጀምዓ መሐከይ፣ ካብዝን ካብትን ገለ ዝጠራንፍና እዩ። ጠራኒፍኩምስ ናትኩም ቋንቋ ኮይንኩም? ኣያ ኣክብኩም፣ ኣያ ኣክብኩም፣ ከምዚ ንፋስ ዝኣተዎ ቦቕቦቕ ብትን የብልኩም። ኣታ ባባ፣ ኣታ ባባ። ሱቕ በል፣ ንዓኻ ይበትንካ፣ ንዓኻ ይበትንኪ። ኣታ ባባ፣ እግራ ከይኣተወስ መርገም ጀሚርካ፣ ቁሩብካ ብልዕስተይ፣ ከምኡ ይበሃል። መጀመርያ እሞ ከመይ ከመይ እንዳበልኩም መጺኹም ስነ ስርዓት ግበሩ። ሕጂ ሱቕ በል፣ ሓንቲ ዘረባ ከይትዛረብ ነጊረካ ኣለኹ። ኣቤት። ተነፍሒ፣ ቅጥቅጥ በሊ። እወ፣ ኣብርሃም ይበሃል። እንታይ ንዓይ ከምዚ ከምዚ እንዳበልክ ትዛረብለይ? ኪዲ እቲ ዝለመድክዮ በልዮ። ኣታ ባባ። ሱቕ በል! ባባይ፣ ኣብ ዝሓለፈ ግዜ እኳ ቁሩብ ንእሽተይ ኤንፊተልካ ነይረ፣ ቁሩብ ኣንኪሰካ ነይረ። ኣንታ ቆልዓ፣ መወዳእቱ ግን ክነኽሰካ እየ ባዕለይ። ወይ፣ ናበይ ኢኻ ወልፈስፈስ ትብል ዘለኻ? ዝሓተትኩኻ መልሰለይ ይብለካ ኣለኹ። መን እያ እዚኣ? እንታይ ዓይነት ቋንቋ እዩ ዘረባ እዚ? ኣነ ወዲ ደቂ ሹቕ ኣይትኹንለይ ንዓይ። እንታይ እዩ ነግረካ ኣለኹ። እንታይ እዩ? እንታይ ሓሽካ ዘይመፅእ? ባባ፣ ናብኡ እንዲና። ኣነ እኳ ወግዒ ክህልዎ ስለ ዘለዎ እየ ድሒረ ጀሚረዮ። ባባይ፣ ኣዚኻ ክትሕጎስ ኢኻ። እዚኣ ሜላት ትበሃል ኣፍቃሪተይ እያ። ናይ መጻኢት ኸኣ በዓልቲ ቃል ኪዳነይ፣ ኣደ ደቀይ እውን ክትኮነኒ ዝምነያ በዓልቲ ቤተይ። እዚኣስ በዓልቲ ቤትካ ትምነያ፣ በዓልቲ ቤትካ ናይ መጻኢ ምሳኻ ትነብር ሰብ ኢልካ ሓሲብካያ ኣለኻ? እወ፣ እወ፣ ባባ፣ ሓሲበ እየ ዘለኹ። ሕጂ ኣነ ግን እቲ ቀንዲ ምኽንያት ናብዚ መምጽኤይ ክትምርቐለይ ስለ ዝደለኹ እየ። ሓዳርኩም የስምረልኩም፣ ናብራኹም የሰስኖ ክትብለና። እንታይ ኢለ ክምርቐልካ? ኣነ ደኣ እንታይ ኢለ ክምርቐልካ? እታ ባባ ምሽ ክንነግረካ ጸኒሕና። ምዃኑ ኣነ ይገድድ። እንታይ ደኣ ከተምጽኣለይ? ከማኻ መትሓዚ ዘይብላ፣ ቅንጥብጣብ ዘረባ ኣኪባ ትዛረብ። ኣታ ከመይ ኢኹም ንስኹም ኣታ ክልተ ሓደ? ክልተ ሓደ በቃ። ሰብኣይን ሰበይትን ሲ ካብ ሓደ ሓመድ ይፍጠሩ ድዩ ዝበሃል? በየን ተረኺብኩም? ኣብቲ ገኔ ዲኹም ተረኺብኩም? ኣብቲ ሆ ክትብሉ ዝምፅኹም ኣብኩም ተረኺብኩም? ክገርመካ፣ ክገርመካ፣ ሓንቲ ንዓኻ ትመስል ሒዝካ ከም ትመጽእ ይፈልጥ ጸኒሐ። ከምታ ዝሓሰብኩዋ ኸኣ ንዓኻ ትመስል ሰብ ሒዝካለይ መጺእካ። ዋእ! ዋእ ኣይትበል። ጽቡቕ፣ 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 ጽቡቕ እኮ እዩ። ጽቡቕ እኮ እዩ። ማለት ንዓኻ ትመስል ሰበይትኻ እኮ ንዓኻ ክትመስል ኣለዋ ማለት እኮ እዩ። ምሽ ሰብኣይን ሰበይትን ካብ ሓደ ሓመድ እዮም ዝፍጠሩ ይበሃል እዩ። እንታይ ቦይ ተሓጒሱ ድዩ ባባ? እንታይ ሓዚኑ? ኣነ እኳ ምርዳእ እኮ ኣብዩኒ። ናይ ባባ እኳ ጸገም እኳ እዩ። ተሓጒሱ ክኸውን ኣለዎ ግን። በርከስ ንዓኻ ትመስል ሰብ ረኺብካ እኮ ኢሉኒ። ባባ ውሽጢ ሐዘን ድዩ? ባባ! ዋይ መዐንደሪ፣ ዋይ መጻወቲ፣ እንዳ ኣብርሃም፣ እንዳ ጎንጨ መጻወቲ ኮይና ኢና። ካብ ሕጂ ንንዮ በቃ እዚ ገዛ ክብሪ ዘይብሉ ኾኑ ማለት። ንዕስኪ ሰምሃር ጓለይ፣ በጃኺ፣ በጃኺ ንዒ ኬድኪ ተዛረብዮ። ኣነ ክዛረብ እንድሕሪ ጀሚረ ወስ ክብል እየ፣ ከምዚኣ ገረ ኸዓ ኩርትም ክብል እየ። በቃ ኣነ ኸዓ ሰብ ክሰብር ኣይደልን። ግደፍኒ በጃኺ፣ ኪዲ ተዛረብዮ። ዋንስ እዚ ቆልዓ እዚ እምበር ትኽኽ ኣቢልና። ኣቲ ሰምሃር ስቕ እስኪ በሊ፣ እዚ ደኣ እንታይ ከ ዘይገብር? እዚ ዘይገበሮ ኣሎ ድዩ? ዋ፣ ኣብዛ ኣስመራ እዚ ዘይገበሮ ኣሎ? ብዘይ መደብ ዘይገበሮ ኣሎ ድዩ? ንበል ሕጂ ኸዓ፣ ሕጂ ኸዓ ንብረት ሒዙ መፂኡ ኣሎ። ንዓ ኪዲ በጃኺ ኢለኪ ባዕልኺ ተዛረቢ። ዋ፣ እዚ ባባስ ወደይ፣ ንብረት ኣምፂእልካ ዲኻ ክንድዚ ሓሪቕካ? እቲ ንብረት እኮ ብዙሕ ዓይነት እዩ። ዋ፣ ብዙሕ ዓይነት ንብረት ከም ዘሎ ትፈልጢ ዶ? ደሓን እሞ ኪዲ። ኪዲ በይዮ። ኣንቲ ኪዲ ደሓን፣ ቀጠልያ ድዩ ክጸንሓኪ፣ ብጫ ንብረት ድዩ ክጸንሓኪ፣ ገጅፍ ንብረት ድዩ ክጸንሓኪ፣ ሞጎ ድዩ ክጸንሓኪ፣ ሓርማዝ ድዩ ክጸንሓኪ፣ ኪዲ እስኪ በጃኺ ኢለኪ ተዛረብዮ። ዋዕ! ዝወለድካዮ ዶ ወደይ ከምዚ ገይሩ ይጻወተልካ? በቲ ብመስተ ኣትክ ካቢሉኒ ዘሰደድዎ ዘዛሓዝዎ ስታይ ገሩለይ ኣንታ ከመይ ትበልዎ ውላድ እዩ እንታይ? ሰማር ሓፍተይ ደኣ ደሓን ዲኺ ደኣ ክንድዚ ትስሕቂ ዘለኺ ደኣ ደሓን ዲኺ? ናይ ባባ እንደሳ ኣሎ። ናይ ብዘይ መደብ ሓውኽስ ንብረት ሒዙ መፂኡ ኣሎ። ናይ ኣና ክሪኤ ኢለ ተወረድኩሲ። ያ ኣደይ ማዕረ ኣነ ኣብዚ ገዛ ሓደ ዝቕበለኒ ሰብ ክስእን። ተኾንክ ደኣ ከምኡ ጌርክ ትሽይፍኒ። ግን ባህላ ኣይተረዳእኒ። ዋ፣ ንዓኻ ኣይተረዳእክን? ኣብዚ ገዛ ናይ ምርድዳእ ጸገም ኣሎ ድዩ? ካብ ዝመጽእ ኣትሒዘ እኮ ኣይተረዳእኒ ትብል ጥራይ ቃል ክሰምዕ ጸኒሐ። ኣቲ ሜለይ። ተኾንካ። ሳሕ ከላም ተተዛረብኩ እንታይ ከምኡ ጌርካ ትሽይፈና? ኣሜሉ፣ ሓቂ ክንዲ ክጽብቕ እኳ ዘለኺ። ማለትሲ፣ ንስኺ ዝተራእየኪ ዘረባ ክትዛረቢ። ካላም ክገልኣስ ይርደየ። ግን ኣትሊስት ኣብ ቤትናመ እዩ ደሎ ሕጂ። ሽወ ቁሩብስ። የኸልየኒ እስኪ፣ ዋ፣ እንታይ ከምዚ ትግጥመኒ ጀይ ትኾነለይ ንዓይ? ኣቲ ሞስኺ ኸ ቁሩብ ኣስሓጉ ገለ ይብልክ እንዲ? ቁሩብ ኣይስከፍ እንዲኺ? ደይስከፊ? ንዓባ ክነግረኪ? ናሹቕ ዘረባ ስለምንታይ ኢኻ ኣብዚ ገዛ፣ ኣብዚ ትኽንድም እያ ናፍተይ? ያ። ቁሩብ ኣይስከፍ እንዲኺ? ኸልየኒ ኣኽ፣ ዋ፣ ኩሉ ሓጀ ኢለ እየ። ተስፋ ዘይብሎም ስራሕ ኮንካ ከም ድላይ ክልም ጀሚረ። ኣብቲ ቤትና መይስ። ኣንታ ብዘይ መደብ ሓወይ እንታይ እያ ትብል ዘላ? ከላ በጃ ክሲላ ደይከውን ዘረባ እቲ ክልም ደላ ክሲላ ደይከውን፣ ሜሉ። ብእውነት ዝብለኪ ኣለኹ። ናይ መወዳእታ ስጋ ኣምላኽ ዝብለኪ ኣለኹ። ሓንቲ ዝኾነ ዘረባ ሕጂ ተዛረቢ፣ ኣብዚኣ ዋጋ ተኽፍለኪ እያ። ናይ መወዳእታ ወዲእኽኒ ኣለኺ። ኮይስ ሓቢቢ ሃራይ ከምኡ ጌርካ ከኣ ኣይትተግግስኻ። ብዘይ መደብ ሓወይ መሓዛ ኸደ? እንታይ ኢኹም ከ ደኣ ደይትሰማምዑ? ሰማር ሓፍተይ ቢክሶር ወደይ ቅድሚ ሌላ ዶ ናብ ካልእ ዘረባ ሳክት የበልበል ኢልና? ሰማረይ፣ እዚኣ ትርእያ ዘለኺ ሜሎ ትበሃል። ሜለይ ኣፍቃሪተይ እያ፣ ናይ ጽባሕ ከኣ በዓልቲ ቤተይ፣ ኣደ ደቀይ ክትከውን ሰመያ ዘለኹ ኣፍቃሪተይ ዓይነይ። እዚኣ። እወ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ኣቱም ሰባት ትጽቢት ነዊሕኒ፣ እቲ ትህቡኒ ሕጂ ዘይትቡኒ። ኣቱም ሰባት ሃባ ሃባ በዚሕኒ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። የለን እምበርን ከይትጸበ፣ ባሃ፣ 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 ዓቕለይ እምበር ኣጽቢበ። የለን እምበርን ከይትጸበ፣ ባሃ፣ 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 ዓቕለይ እምበር ኣጽቢበ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ኣቱም ሰባት ትጽቢት ነዊሕኒ፣ እዚ ትህቡኒ ሕጂ ዘይትህቡኒ። ኣቱም ሰባት ሃባ ሃባ በዚሕኒ። ትጽቢት፣ ትጽቢት። እዚ ንዓኻ፣ እዚ ንዓኺ የለን። እዚ ንዓኻ፣ እዚ ንዓኺ የለን፣ የለን፣ የይ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ኣቱም ሰባት ትጽቢት ነዊሕኒ፣ እቲ ትህቡኒ ሕጂ ዘይትቡኒ። ኣቱም ሰባት ሃባ ሃባ በዚሕኒ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣